ናይ ወጻኢ ዘሎ ዜጋታትና ኣብ ኩሉ ናይ ልምዓት መኸተ ክሳተፉ ክኽእሉ ኣለዎም። ኣብ ዕደና፣ ኣብ ሕርሻ፣ ኣብ ሃብቲ ባሕሪ፣ ኣብ ናይ ማይ፣ ኣብ ናይ ጸዓት መደባት፣ ናይ ትሕተ ቅርጺ መደባት፣ ኣብ ነንበይኖም ናይ ኣገልግሎታት መደባት ክሳተፉ ክኽእሉ ኣለዎም። ናይ ሕርሻ መደባት እንድሕር ኣለና ኮይኑ፣ ኣብ ናይ ሕርሻ ፕሮጀክታት መጺኦም ክሳተፉ፣ ብውልቀ ደረጃ፣ ብጃምላ፣ ብእኩብ፣ ብሃገር ደረጃ፣ በየናይ ደረጃ ከም ዝሳተፉ ዕድል ክኽፈተሎም። እዚ ዝተሓዝአ እዩ፣ ናይ መንግስቲ እዩ፣ ናይ መንግስቲ እዩ፣ እዚ ናይ ብሕቲ እዩ ዝበሃል ዘረባ የለን። ኣብ ደገ ዘለዉ በብዓቕሞም ዘለዎም ተኣኪብና ከምዚ ንገብር ንኽእል ኢና፣ ወይ ድማ ኣነ ባዕለይ ብውልቀይ እዚኣ ክገብር እኽእል እየ ዝበለ፣ ንዕኡ ዝኸውን መርሓ ጎደና ተዳልዩ፣ ኣብዚአን፣ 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 ኣብዚአን ኢንዱስትሪታት፣ ኣብዚአን፣ ኣብዚአን፣ ኣብዚአን ጽላታት፣ ኣብዚአን፣ ኣብዚአን፣ እዚአን ፕሮጀክታት ከተውፍር ትኽእል ኢኻ። ከተውፍሮ ኸዓ ናይ ብሓቂ ዘድምዕ ክኸውን ምእንቲ መርሓ እዝን እዝን እዩ ዝመስል። ንቕሓት ኣሎ።